ሰላም ጣና ያበላይ ዘኸበርኩም ተኸታተልቲ መደብ ሰመናዊ ዜና ነዚ ሰው ብዙ ዘዳልና የም ዜናታት ይዝና ቀሪባልና ንበተከታተሉና በኸብር ናዕድም ሰላም አርእስተ ዜና ተጋላላይ ትግራይ ኩሉ መሪያው ዓቅሞን ምዕባይ ስልጠና ቀዳማይ ረድኤት ተዋሂቡ ብከቢድ ድምፂ ጥራት ሓደጋ ዝበፅሖም ኣባላት ናብ ንቡር ጥዕናው ክምለሱ ኣብ ኣሸጋሪ ኩነታት ኣለዉ ተባሂሉ ኣብ ኣጠቃቅማ ሽንት ቤት ፀገም ይፍጠሩ ብምህላዎም ሽንት ቤታት ጠሪዖም ሕዚ ናብ ዝርዝሮም ምስ ዜናታት ዝዕለት ተጋላላይ ቢንያም ሽመልስ ኣንፀባራቂ ጅግንነትን ዓወትን ዘመዝግብ ዘለዎ መከላኸሊ ሓይሊ ትግራይ ኣብ ልዕሊ ዘመዝግቦ ዘለዎ ዓወታት ወታደራዊ ዓቕሙ እውን ንምዕባይ ብምባል ንኣባላት ስታፍ ኮር ሜትር 51 ኣብ ቀዳማይ ረድኤት ዘተኮረ ስልጠና ተዋሂቡ እዚ ስልጠና ብሰብ ሞያ ክፍሊ ሕክምና ኮር ሜትር 51 ዝተዋሃበ እንትኸውን ናይቲ ስልጠና ዋና ዓላማ ድማ ተጋዳላይ ኣብ እዋን ኩናት ንዘጋጥሞ ቀለልቲ መጉዳእቲ ብባዕሉን ብብፃይ ብዝቐለለ መንገዲ ብምሕካም ሂወቱ ዝድሕነሉ ዓቕሚ ንምፍጣር ኢሎም በዓል ሞያ ሕክምና ተጋዳላይ ዘመን ይሃብራር ብተወሳኺ እዚ ናይ ቀዳማይ ረድኤት ስራሕቲ ኣብ እነሳልጠሉ እዋን ዝለዓለ ጥንቃቐ ክንገብረሉ ዝግበአና ዝኾነ ረኽሲ ክፈጥሩ ካብ ዝግብኦም ነገራት ብምጥንቃቕ ከም ዘድልውን ኣሰልጣኒ በዓል ሞያ ሕክምና ተጋዳላይ ኣማኒኤል ተሾመ ወሲኾም ገሊፆም ኣብ መወዳእታ እቲ ስልጠና ናይ ተግባር ስልጠና እውን ዝሓወሰን ብሕቶን መልስን ዝተሰነየ ምንባር እውን ተሓቢሩ ብከቢድ ድምፂ ጥራት ክልተ ኣባላት ኪነት ኣፍንጫኦም ተቆሪፆም ካብ ዕለት 1 ክሳብ ዕለት 3 ታሕሳስ ኣብ ግንባር ክፍሊ ኪነት ኣባላት ኮር ሜትር 51 ብጠራጦ ኣባላት ከቢድ ድምፂ መካናይዝድ ብዝመስል መልክዑ ናይ ጥራጥ ልውውጥ ክካየድ ቀኒዩ ኣብቲ ብተኸታታሊ ን3 መዓልታት ክካየድ ዝቐነየ ልውውጥ ተኩሲ ጥራጥ ክልተ ብፆት ኣፍንጮም ተቆሪፆም ኣብ ክትትል ሕክምና ዝርከቡ እንትኾኑ እቶም ቀሊል መጉዳእቲ ዝበፅሖም ግና ሕክምና ወዲዮም ናብ ኣሃዶም ከም ዝተመለሱ እንትሕብሩ ሓልሓሊፉ እውን ግን ደቀቕቲ ድምፂ ጥራጥ ይስምዑ ከም ዝነበሩን ብልዑል ምክልኻል ሜላ ምዕባት ኮበርታ ካብ ዝተኸላኸልዎምን ሓላፊ ክፍሊ ጥዕና ዝገልፁ እንትኾኑ መልዓሊ እዚ ዝቐነየ ከቢድ ልውውጥ ተኩሲ ጥራጥ ካብ ምንታይ ምኽንያት ከም ዝብገስ ንምፍላጡ ኣፀጋሚ ስለ ዝኾነ ብሰብ ሞያ ጥዕና ብቐፃሊ ፅንዓትን ምርምርን ዘድልየ እዩ ትብሉ ኣብ መወዳእታ ድማ እዚ ከምዚ ዓይነት ተግባር ኣብ እዝንን ኣፍንጫን ደቂ ሰባት ከቢድ ጉድኣት ዘስዕብ ንጅግንነት ተጋዳላይ ዘውርድ ተግባር ስለ ዝኾነ ልዑል ጥንቃቐን ብፍፁም ክኹነን ዝግብኦ ተግባር እዩ ክብሉ ሪፖርተርና ስረ ውሽጢ ፀብፂቦም ኣብ ኣጠቃቅማ ሽንት ቤት ፀገም ይፍጠሩ ብምህላዎም ሽንት ቤታት ጠሪዖም ኣብ ኣጠቃቅማ ሽንት ቤት ፀገም ይፍጠሩን ኣብ ደጋዊ ክፋል እቲ ሽንት ቤት እውን ብምሕራቅ የባላሽውን ዘለዎ ኣባላት ኣብ ዝተፈላለዩ እዋናት ብስሩዕን ዘይስሩዕን ሓውሲ ምኽሪ ብዝመስል ይንገር እኳ እንተኾነ ናብ ዓይኒ ምድሪ ኣናፃፂሮም ናይ ምሕራቅ ፀገም ዘለዎም ብቐንዲ እውን ካብ ሽንት ቤት ወፃኢ ምሻንን ምሕራቅን ዘዘውትሩ ኣባላት ግን ይባራኸቱ ከም ዘለዉ ዝረኸብናዮ ሓበሬታ የመላኽት እዞም ከምዚ ዓይነት ፀገም ዝፈጥሩ ዘለዉ ኣባላት ድማ ከካብ ክፍሉ ተኣርዮም ኣናፃፂርካ ኣብ ምሕራቅ መሰረት ዝገበረ ስልጠና ክወሃቦምን ኣብ እዋን ፅሬት እውን ኩለን ክፍልታት ሽንት ቤት ምፅራይ ከም ልምዲ ክሕዝኦን ከም ዘለዎም ባሪ ተጋዳላይና ክኸውን ይግባእ እውን ኢሎም በቲ ኩነታት ዝተናደዱ ሽንት ቤታት ንሎሚ ኣብዘልኩም ቀሪብና ዝነበረና ዜናታት ኣብዚ ዛዚምና ኣለና ንምክታልኩም ኣመስጊነ ሃለዋትና ንድሕነትና ብቅልፅና ትግራይ ትስዕር ሰላም